ከምቲ ንዓይ ዓብ ሓወይ ምዃንካ መጠን፣ መንግስቲ ብምዃንካ መጠን ሲ ሽምግልና ንኽሓተለ እየ መሪፀካ፣ ብዝተረዲኻኒ? ያ፣ ንኸም ኢልካ ኣብ ውሽጢ ፅሒፍካለይ? እዎ፣ ተዳ መን ዳ ኣለና ዳ ንስኻ እንዲኻ መንግስትና። እወ፣ ላላላ፣ መዓዲ ርሒቓ ኢለ እኮ ኣነ ዳ። ሽላ ፍቕሪ ተሎ ዳ ኣሕዋትና ናብ ናይጀርያ ከማን ይኸዳ ኣለዋ። ናይ ከምኡ ዘይኮነ ደሓር እምበር ሸንኮለል ንዓኻ እምበር ንስኻ ደሓር ናበይ ኢኻ? መቐለ ዲኻ ኢልካ? ሰዳ መቐለ እያ። ኣነ ግን ፀገም የብሉ፣ ናብዚ ጠበሽ ከብላ ክእል። ጠበሽ ከብላ ክእል እየ ብዚ። እሺ ሕራይ፣ እሺ ሕራይ፣ ስምዒ እንደ እስኺ። ወይ መዓረይ። ሶሪ ሲስተረይ፣ ኣነ ሸላ ይበሃል የለን ሓፍተይ። ከመይ ኣለኺ የለን ሓፍተይ? ሰላም ዲኺ? ናይ ህሊና እዩ ሽመይ፣ ሕልና። ሕልና እዩ ሽማ ሸላ። እወ፣ ናይ ክንደይ ክተፍቅርዮ? ልበይ። ናይ ልብኺ? ኣታ ሸላ ዓርኪ ዶብ ጥሒሶም ከ ዘግዘግ ተምሃሪት ኣቢላ ዲኺ ወላ? ሸላ ዶብ ሰጊረስ ዘግዘግ ኣቢላ ብፍቕሪ ኣለካ። ተፍቅረካ እያ? ዋ፣ ማራ። ኣነ ኣሁም። እወ፣ ሕጂ ሕራይ። ሰማዕካ ኣለኹ። ክንደይ ክፍሊ ኸ በፂሕኪ? ትምህርቲ ወዲያ። ክንደይ ትምህርቲ ክንደይ በፂሕኪ? 10+2። ትምህርቲ ወዲያ? እወ። ያ ትምህርቲ ወዲያ ሕጂ ንሓዳ። 10+2። ሕጂ ላይፍ ርኢኽዮ ማለት እዩ፣ ህይወት ርኢኽዮ ብድሕሪት ማለት። እወ መዓረይ። እሺ፣ እሺ፣ እሺ። ክንደይ ዓርኪ በፂሕኪ ነርኪ? እዚ ይጥየቕን። እዚ ፕራይቬሲ እዩ። ሸላ፣ ሾያ ባ፣ ዶባ፣ እዚ ታስ ሾያ ክስታይ ግበሮ፣ ደሓን ካልእ፣ ካልእ። እዚ ባዕለይ ክነግረካ እየ፣ ኣነ ፅቡቅ ገይረ ስለ ዝፈልጣ። ባዕለይ ክነግረካ እየ፣ እዚ ኣነ ፅቡቅ ገይረ ስለ ዝፈልጣ። እወ፣ ክንደይ ኣወዳት በፂሕኪ ትኽእሊ? ኖ፣ ኖ፣ እሱ ፕራይቬሲ እዩ። ምስ ኣፍቃሪኺ ኸ ክንደይ፣ ምስ ሓደ ኣፍቃሪኺ ኸ ናይቲ መወዳእታ ክንደይ ፀኒሕኪ ነርኪ? ዋ፣ እዚ እውን እስቲ ክዛረብ ኣይደልን ኣነስ። ሸላ፣ መንግስቲ፣ እዚታት ገለመለ፣ እሱ ባዕለይ ክነግረካ እየ፣ ኣነ ፅቡቅ ገይረ ስለ ዝፈልጣ። ገለ ባበለለይ። ላ፣ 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 ፍቅሪ ንስኻ ከምዚ ገርካ ካይትኣምኖ ገለ ካይትኣቱ ፅናሕ ባ። ብኣና ሽማግለ ኢልካ ዶ ኣምፂኻኒ? ዋ። እወ። ትረኺብና። ንስኻ ቆልዓ ኢኻ ካብ እዝጊ። ስቕ በል። ደሓን ስቕ በል፣ ባዕለይ ከረጋግፀልካ። ባዕለይ ከረጋግፀልካ እየ ስቕ በል። ስቕ በል፣ ደሓን ባዕለይ ከረጋግፀልካ እየ። እዛ ጉዳይ ደሓን ባዕለይ ከረጋግፀልካ እየ። ስምዒ እንዶ? ኣቤት። ቴሌፎን ክትድውልሉ፣ መጀመርታ ቴሌፎን ደዊልክ እንታይ ትብልዮ? ንመን እዩ? ንዓይ ድዩ? ንሳሚ፣ ሳይሞን፣ እወ። እንታይ ክብሎ? ማለት፣ ኣይተረድአንን። መጀመርታ ቃላት ትጥቀምለን እምበር ኣብ ቴሌፎን። ዋ፣ እሱ እኮ እዩ ዝጥይቐሉ ሽምግልና ንዓይ። ሕፀ ዝሓተኒ ዘሎ። ንሱ ዝብለኪ ዘሎ እንታይ መሲልኪ? ንዓይ ክድውል ኣብ መዓልቲ ክንደይ ሰዓት ትድውለልካ ሴም ሓወይ? እሱ እዩ ዝድውለለይ። ኣብ መዓልቲ ደኣ፣ ዋ፣ ኣነ ድውለለይ፣ ንስኻ ትድውለለይ። ከምዚ ኣብ ቁርሲ ሕጂ ቆሪስካ ዶ ክትብል ትድውለለይ፣ ተመሲሕካ ዶ ክትብል ትድውለለይ፣ ኣነ ከዓ ተደሪርክ ዶ ክትብል ድውለላ። ከመይ? ፈኺሰ ደ ሸላ? ፈኺሰ ደ? እዚ ዳ ፅቡቕ፣ እዚ ከምዚ ዳ ፅቡቕ። እወ፣ ዛላ ኣኽሪዕካ ከምዚ ዳ ንግሆ ምሸትን ትፀሓፉ ተኾንኩም ፅቡቕ። ኖ፣ ኖ፣ እወ፣ ግን ሓንሳ ሓንሳ ኻ ቢዚ እየ ገለ ትብለኒ። ከመይ፣ ከመይ፣ ጉዳይ ሕጂ ብሽምግልና መጠን እንዲ ኣነ፣ ሕጂ ንስኻ ናተይ ወካሊ ኢኻ፣ ተረዲኻኒ? ኣነ ዝስምዓኒ ነገር ንዓኻ ክነግረካ ኣለኒ። ተሰማዓኒ። እንታይ ትብለካ? ቢዚ ገለ፣ ቢዚ ኣብ ስራሕ ኣለኹ ገለ ትብለኒ። እስከ ስምዓኒ፣ ሰማዕኩኻ። ኣብ ሓንሳ ሓንሳ ኣብ ስራሕ ኣለኹ፣ ቪድዮ ገርክሪ ዘይትብላ። እወ፣ ኣብ ቀረፃ ይህሉ ምናምን። ተዋሳኢ ስለ ዝኾነ ኣብ ፊልም ይሰርሕ ኣለኹ ገለ ትብለኒ። እወ፣ እሞ እቶም ፊልም ዝሰርሓ እኮ እቶም መናጀር እኮ ሕማቓት እዮም፣ ትፈልጥ እንዲኻ? እቶም መናጀር ሕማቓት እዮም፣ ትፈልጥ ዲኻ? ብኸመይ? እንሻላ። ደሓን ደሓን፣ እዞም መናጀር ፈልጦም ድዮም? መብዛሕትኦም እዞም መናጀር ሎቕመፅመፅ ይብሉ እዮም። ግን ንሳ ግን ኣምነ ደስ ዝብለካ ነገር ኣምነ ኣነ። ሰምዓኒ ኣለኻ? ሰምዓካ ኣለኹ ሸላ። ደስ ዝብለካ ነገር ግን ይኣምነ የብለካ። እወ፣ እምነት ፅቡቕ እንድዩ። ደሓን ኣነ ዳ ሓዳርኩም ምዛ ፅምዶ እውን ትኸደና እንድያ፣ ምዛ ፅምዶ እውን ፅብቕቲ እንድያ ትኸይድ። ምዛ ፅምዶ ፅብቕቲ እንድያ ትኸይድ። ቤላ ቤላ ናይ ጎንደር ገለ ትጥቀሚ ዲኺ? ንዓዲ ኸሽና። ናይ ጎንደር ናይ ወ ወ ነዚኣ። ዋ፣ ኣነ ከምኡታት ኣይፈልጥን፣ ኣብ ትግራይ ከምኡ ኣይንፈልጥን ኢና ወሪድ። ጨዋታት ኢና። ትዳቢሳ ትዳቢሳ ኣክያቶ እምበር። እንታይ ወፃ ድዩ ናይ ጎንደር? ና ና ና ና ፀወታ እያ። እንታይ ክትወፃ ላ ንዓኺ እየ ንዓኺ ንዓኺ ኮም። ንዓይ። ጉደር ክለ ባዕለይ እዚኣ ክሃድም ደኣ እምበር ባዕለይ ተዋፀኒ ነምዚኣ። ሸላ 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 ስምዓኒ። ኣህዲምክዮ ይህዲምክዮ መንግስቲ ነዚ ተኣማሚንካ ዶ ወደይ መንግስቲ ትገብሮ ኢኻ? እቲ ሰብ ከዓ እንታይ ትገብሩ ኣለኹም ስለ ዝብሉና ገለ ጠፊናዮም ከዓ ስለ ዝቐነ። ቀሪቡሎ እቲ ናይ ቦታኻስ ቀሪቡሎ እቲ ኩርስኻ ማለት ናብቲ ክትመፅእ ሲ ቻው ቻው ኢልካ እታ ዓለም ክትመፅእ ኢኻ ናብታ ኩርስኻ ትብል ጉዳይ መፅኣትኒ ኣላ ንዓይ። ናታ ኩርሲ ሲ ኣላታ ስታይ ማለት እዩ። እወ ያ ኣብ ቀረባ ቀሪበ እየ። ሸላ ዓይነይ ከመይ ውዒልካ? ደሓን ዶ? ሄይ ጎጆ። መርሓባ መርሓባ ሓቢብቲ። ደሓን ዲኹም? ንሸላ እንደ ሓንቲ ሕቶ ነይራትኒ። ሕጅስ ነዚ ክቡር መራሒና ሲ ንመፃኢ እንታይ ፕላን ኣለዎ? ከመይ ገይሩ እዩ በቃ ነቲ ኣካይዳ ኣመራርሓ ብፍላይ ኣብ ደቂ ኣንስትዮስ እንታይ ሓሳብ ኣለዎ? ዝተፈለየ ነገር እየ ክሓቶ ደልየ። ኦኬ፣ ካልኣይቲ ከላትኪ? እሳ እያ። ያ ኣጋጣሚ ባድላ ከይገበረ ዝብሉ ዘለኹም ሳክት ኢና መፂና ዕላል እዩ፣ ግን ካሊእ ምሸት ወላ ክንዘራረብ ንኽእል ኢና። ባድላ ኣሎ መዓንቲ ኣቢላ ኣላ ኣጋጣሚ ንሃንደበት ኢና መፂና ከማን ቁርቦ ከሎ ርእይቶ ስለ ዘሎ ፍና ስለ ዝዛረቡ እምበር ኣብ ደቂ ኣንስትዮ ሲ እንታይ ኣረኣእያ ኣለካ? ወብ ደቂ ኣንስትዮ ሕጂ ደቂ ኣንስትዮ ማለት ኮኾብ ናይ ወዲ ተባዕታይ ማለት እየን። ወዲ ተባዕታይ ማለት ከዓ ገዛ ናይ ደቂ ኣንስትዮ፣ ገዛ ሰብኣይ ማለት እዩ። ሕጂ ኣብ ናይ ደቂ ኣንስትዮ፣ ደቂ ኣንስትዮን ወዲ ተባዕታይን ሓደ ኢና ንሕና፣ ተረዳእና? ሓደ ኢና። ንሕና ከዓ ኣብ ኤርትራ ኣብ ሃገርና ከዓ ዝደልዮ ናይ ደቂ ኣንስትዮ ከም ወዲ ተባዕታይ ማዕረ ኮይነን ክነብራ፣ ማዕረ ኮይነን ክሰርሓ፣ ማዕረ ኮይነን ከዓ ግቡአን ድላየን ደልዮ፣ ተረዳእና? ከምቲ ወዲ ተባዕታይ ደልዮ ከምኡ ማለት እዩ። ሓንቲ ሕጂ ጓል ኣንስተይቲ ፕረዚደንት እንተደልያ፣ ፕረዚደንት እንተደልያ ወረቐት ትእቱ ፕረዚደንት ክትከውን። በቃ ኩሉ ጓልን ወድንስ ኩላትና ሓደ፣ በቃ ሓደ፣ ክብረትናስ ሕልው ክኸውን እዩ። ኣለኪ ድዩ ወዲኺ ኢኺ? እንታይ ድየ፣ ጎጆ ሓወይ፣ ቴንክ ዩ እሞኒ። እንታይ ድየ፣ እዚኣ ሸላ ዝመለሳ ፅብቕቲ እንድያ። ካልኣይቲ ሕቶ መፅያትለይ ሕጂ ሲ እቲ ምሕደራ ኣብ ደቂ ኣንስትዮ እቲ መንበር ከ ብኸመይ እዩ ክወሃበና? ባዕ፣ ካብቲ ናይ ደቂ ኣንስትዮ እንደወፀ፣ ባዕ፣ እንታይ ሕደራ ትብለና? ቆልዓ ክትሓዝሊ፣ መሓዘል ገርኪ ትኸዲ። ዋ። ና፣ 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 ኣይትኾን፣ ኣይትኾን፣ ወማሲ ስቕ ኢላ እንዶ ካብቲ ናይ ካሊእ እንደ ተዛረቢ። እንታይ ብዛዕባ ደቂ ኣንስትዮ ክትዛረብ እያ? እንታይ ኣለክን እዩ? ዋ። ዋ። ላ፣ ላ፣ ወማሲ ናይ ክቡር መራሒና እምበር፣ እሱ ዳ ኢልካዮስ ናብኡ፣ ዋ። ካሊእ ዘሎ ዝብላዕ ዘረባ እምበር። ዋ። እወ፣ ኖ፣ እተን ደቂ ኣንስትዮ ከዓ ተሰን ክስታይ እንድን፣ እወ፣ እቲ ሕጂ ከም ዝበለክን፣ ከምዚ ቆልዓ ክትሓዝላ እንተደሊኽን ትሓዝላ። ቆልዓ በቃ ምስ ሰብኣይክን ከምቲ ሓዳር ዝገበርኩኖ ማለት እዩ። ሕጂ ወላ ሰራሕተኛ ክትገብራ እንተደሊኽን ሰራሕተኛ ትገብራ። ተረዲኻኒ? ሰራሕተኛ ገርክን እተን ቆልዓ መዋዕል ትገብሮ እንተኾንኩም ከም ደስ ዝበለክን ማለት እዩ። እዚ ፍሪደም ናትክን እዩ። ፍሪደምክን ክሕሉ እዩ፣ ክሕሎ እዩ እቲ ዓዲ ማለት እዩ። እቲ ሃገር ብዘይ ጓል፣ ጓል ክብረታ ተዘይሓሊ ወድኻ ከም ቆልዓ እንተወሊድና ወድና ወይ ጓለይ ከዓ ክብረት ከም ዘይሕሎ ማለት እዩ። በሪሂልኪ ዶ? እወ፣ ወዲ ብጣዕሚ በሪሂለይ፣ የቐንየለይ በሉ። ያላ፣ ብሩኽ። ሰላም መዓልቲ ግበረሉ። ደሓር ትዕልል ትድይብ። ሕጂ ሕቶ ስለ ዘለና፣ ደሓር ድይብ። ቀዳማይ ክሓቶ ደልየ ዘለኹ፣ ርእሲ ከተማ ኤርትራስ ኣስመራ ድያ ክትከውን ወይስ ክንቅይራ ኢና? ካልኣይቲ ኸ? ካልኣይቲ ከዓኒ፣ ከም ስደተኛ፣ ካልእ ሰብ ስደተኛ ኮይኑ ክመጽእ ተኮይኑ ናብታ ሃገር ክንቅበሎ ድና? እዚ ኸ ከመይ ኢና ክንገብር? ኣብዚኣ ጸቕጥ ኣቢልካ ተዛረብ። እወ፣ በቲ ናይ ከተማ ዝበልካዮ፣ ርእሲ ከተማ ንብላ፣ ርእሲ ከተማ ሕጂ ኩለን ተን ከተማታት፣ ኩለን ነናተን ከተማ እየን ክኾና። ዓባይ ከተማ ኸ ኣብ ባጽዕ ክትከውን፣ እታ ዝዓበየት ከተማ ማለት እዩ። ባጽዕ፣ ርእሲ ከተማ ባጽዕ ኢና ክንገብራ። ስለምንታይ? ባጽዕ ገፋሕ ስለ ዝኾነት፣ ማይ ስለ ዘሎ ብኡ ገለመለ፣ ባጽዕ ርእሲ ከተማ ክንገብራ ኢና። በቲ ናይ ክስታይ ዝበልካ ኸ፣ ስደተኛ ክነእቱ ዲና ዝበልካ፣ ስደተኛ ግድና ክነእቱ። ተረዳን? ኤርትራውያን ንግዛዊ ኢና ክንሰርሕ እምበር፣ ሰራሕተኛ ስደተኛ ኢና ንገብሮ። ሰራሕተኛ ተረዳን? ሰራሕተኛ ስደተኛ ኢና ንገብሮ ተረዳን? እቲ ኤርትራዊ፣ እታ ነብስናስ ክነዕርፋ ኣለና ማለት እዩ። እወ፣ ክነዕርፋ ኢና፣ ሰራሕተኛ ኢና ንእትዎ። ስለምንታይ ኢና ገንዘብ ናይ ባሕሪ ክንእቱና፣ ናይ ቀይሕ ባሕሪ ባሕርታት፣ ናይ ጋዝ ኣለና፣ ገለ ኣለና። እንታይ ገንዘብ፣ ገንዘብ እኮ መዓት እኮ ዘለካ። ገንዘብ ከዓ ዝኸበረ ናይ ዓድና፣ ናይ ሃገርና ኢና ዝኸበረ ገንዘብ ክንቅይሮ። ነዚ ሃገር ዩሮ 1 ዶላር፣ 1 ቅርሺ ዶላር ኣብ ኤርትራ ሳንቲም ክትኮን ኣለዋ፣ 20 ሳንቲም ክትኮን ኣለዋ። ተረዳን? ያ፣ ያ። ተረዳ? ሕጂ ንሱ እዩ ሰራሕተኛ ክንእቱና፣ ብዛዕባ እዚ ከዓ ሰራሕተኛ ኣቲና። በቃ በቲ ነናቱ ከዓ እቲ ህዝቢ ከዓ ወዲ 18 ዓመት ምስ ኣኸለ፣ ህዝቢ ኤርትራ ከዓ ወዲ 18 ዓመት ምስ ኣኸለ ኣብ ገዝኡ እንከሎ ደሞዙ ክወሃብ ኣሎ። እዚ ከዓ ተዛሪበሉ ነረ ቅድሚ ሕጂ፣ ገለ ሓንቲ ስታይ ኣድልዮኒ። ያ። እሺ፣ ታንክስ፣ ታንክስ፣ በጃ ወይ በቃ፣ ታንክ ዩ በል፣ በቃ፣ ሰብ ክንእቱ ኢልና ኢና። ታንክ ዩ። ደሓር ኖርማል ክትዕልሉ ኩልኩም ክነደይበኩም ኢና። ዋ፣ ክቡር መራሒና ኣለኻ ዶ? ያ፣ ያ፣ ኣለኹ። ጽናሕ እስኪ ክስታይ ኮይና ኣላ። ንሕና ሓንጎልና ተሰርቕና፣ ኣታ ሙሌ። ብሙዚቃ ምጽላል ይኣኽሎ እዩ። ብሙዚቃ በቃ ክጨርም ሰብ ሙዚቃ ኣነ ቤለ ተነ እሞ፣ ኣጥፋዮ ትብለኒ። እንታይ እሞ ኣሎ ሓድሽ? ኣጥፋዮ፣ በቃ ኣጥፋዮ፣ ኣጥፋዮ። ሕጂ ሙሌ እንታይ ድዩ? እቲ ህዝብና ኣብ ምንታይ ድዩ ተዋፊሩ ዘሎ? ኣብ ሙዚቃን ኣብ ሳዕሳዒትን። ኣብ ሙዚቃ፣ ኣብ ሳዕሳዒት፣ ወላ መስተ እንተሰተኻ ሙዚቃ በቃ ሓንቲ ጠሊማትኒ፣ ብዛዕባ ሃገር ጭንቀት፣ ብዛዕባ ገለመለ ጭንቀት። ተረዳኻ? እዚ ፍታሕ ፍታሕ ኣየምፅኦን እዩ። ንሕና ኣብ ሳዕዳ ተቐብል። እወ፣ እዚ ተረዲኻ ፍታሕ ኣየምፅኦን። ንሕና ብመስተ፣ መስተ፣ ጠሊማትን ናይ ጥልመት ሙዚቃ እናሰማዕካ። መስተ፣ ጭንቀት ናይ ሃገር እናሰማዕካ። 100 ካብ 100 እዚኣ ቅንዕቲ መልሲ፣ በቃ፣ ቅብልቲ፣ ቅብልቲ ሓይ። እወ፣ ሕጂ ተረዲኻኒ፣ ሕጂ ኣብቱ ናይ ክስታይ ዘለና፣ ኣብተና ዓለም ሙዚቃ ፍታሕ የብሉ። ሙዚቃ እንታይ ማለት እዩ? ሙዚቃ ክስታይ እዩ፣ ሓንጎልካ ኣብኡ ትእምሮኻስ እቲ ሙዚቃ፣ ሕጂ ሓንቲ ሙዚቃ ተሰሚዕካስ ከምቲ ናትካ ኮይኑ፣ ታሪክ ናትካ ኮይኑ ይስምዓካ። ስለምንታይ? ያው ማኔጋ። ግን ኣብኡ ይኮናን ዘለና፣ ያው ማኔጋ ዓርከይ። ግን ንሳ ከምቲ ናትካ፣ ከምቲ ታሪክ ህይወትካ ኮይኑ ይስምዓካ። ሕጂ ስለምንታይ? ሓንጎልካ እያ ትሰርቀካ። ሓንጎልካ ትሰርቀካ፣ ሓንጎልካ ምስ ሰረቐትካ፣ ንዓ ጥራይ ኢኻ ትሰምዓ። ወይ ብመስተ ተስተማቕራ፣ ወይ ከዓ ተረዳእኒ፣ በቃ ሽጋራ ትስሕበላ። ያው ንሱ ኣነ ዳ ዝዝከራኒ ዘለዋ ተነባጊዕና እኮ፣ ንዓን ጥራይ ዝዝክር፣ ካሊእ በቃ ዝዝክር ሕጂ ኸረ፣ ንስኻ በጋይዕ፣ ገሊኦም ሙዚቃ ሕጂ ዕምበብ ጤለይ፣ ዕምበብ ጤለይ ገለ እንዳበለ፣ ሕጂ ንስኻ ኸዓ ናይ በዓል ዕምበብ ጤለይ ትሰምዕ። ተረዳእኒ? መስተ ትሰቲ። ያ፣ መስተ ትሰቲ። ሕጂ መስተን ሳዕሳዒትን ናትና እንዲ። ተረዳእኒ? ሕጂ ካብ ከምዚያት፣ ሕጂ መንግስቲ፣ ኣብ መንግስቲ እየ ዘለኹ፣ ማኔጋ ዓርከይ፣ እዚ ኣብ ናይ ቆልዑ የለኹን፣ ኣብዚ ናይ ክስታያት ደሓን ንግደፎ፣ እዚ ናይ መስተ። ሕጂ፣ ያ፣ ንሕና በቃ ነቒሕና ኢና፣ ወላ ሓንቲ፣ ወላ ሓንቲ በቃ ኣብቲ ክስታይካ ንኸደንቁርና ክንደይ ዓመት ሰሪሖም? ላ፣ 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 ንሕና ዳ ሰሪሖምና እንዲዮም፣ ሮቦት ኮኖም እዮም ሰሪሖምና እኮ ብንእሽቶ። እወ፣ ንክንደይ ሕጂ ግን ናብ ሰብ ተመሊሰ ኣለኹ። ናብ ሰብ ክንምለስና፣ ተረዳን? ህዝብና ሮቦት ኢሉ እዩ ተፈጢሩ ነሩ ካብ መጀመርቱ፣ ተረዳን? ሮቦት ኢሎም ስለ ፈጢሮምና ነበሩ። ሕጂ ግን ናብ ሰብ ተመሊስና፣ ከም ሰብ መጠን፣ ከም ሰብ ኢሂን ሚሂን ክንበሃሃል፣ ከም ሰብ፣ ተረዳን? ከም መንግስትኹም መጠን ኢሂን ሚሂን ምብሃል፣ ምዝርራብ ጥራይ እዩ ዘድልየና። ካልእ ወላ ሓንቲ የድልየና። ናተይ ቦታ ከበይ እዩ? ዋ፣ ሙሌ ደኣ እሞ፣ ዋ፣ እንደ እቲ ህዝቢ ዝበለካ። ዋ፣ ንዓ ህዝቢ ዝበለካ። ካብ ሕጂ ንበኣስ። ዋ፣ ትረአ እዚ ሙሌ። ኣነ ብምርጫ ናትካ እዩ ኮፍ ድብል፣ ብምርጫ ህዝቢ ይኮንኩን። ባዕልኻ ኮፍ ተብለኒ እዚ ቦታ እዚ ናትካ ኢልካ። ና፣ መዓስ እንታይ ጠለ በጊዕ ኮይነ ከምዚ ሕዛእቲ፣ ዋላ፣ ላ፣ ላ። ሃሎ፣ እማ ኣነ ቦታ የበዩ? ዋ፣ ቦታኻ ዳ ዓዲ የብልካን። ዓዲ ዳ ኣለኒ እባ፣ እቲ ምሕደራ እየ ዝብለካ ኣለኹ። ኣብ ምንታይ እየ ከመሓድር? ኣብኡ ጤሳ ትወስድ። እዋ፣ ኣይደልን ጤሳ ኣለኒ ናተይ፣ እዋ። ተናደድ ኢኻ፣ እንታይ ኩሉ ሰብ ንብረት ተደልዩ ዳ እሞ መን እዩ ኮፍ ክብል? ኩሉ ሰብ ነናቱ ተደልዩስ፣ ኩሉ ሰብ እቲ ሓደ ከምዚ ይደሊ፣ እቲ ሓደ ኣነ ሕጂ ወደብ ተደልየስ፣ ሕጂስ ተረዲኻኒ? ኩላትና ዳ፣ ከኩላትና ደድሌትና እንተ ተመሊእና፣ እታ ሃገር ዳ እንታይ ኮይና፣ እንታይ እያ ክትተርፍ? ተረዲኻኒ? እቲ ሓደ ርእሲ ዘለዎ ጥራይ ቦታ ዝወሃብ። ተረዲኻኒ ዶ? ስለዚ ሕጂስ ዋላ ሓንቲ ጻዕሪ፣ ዋላ ሓንቲ ሞያ የብለይን ማለት ኣነ። ና ሞያ፣ ሕጂ ሞያ ኣብዚ ተማሂርካዮ ዝኸድካ እንታይ ሞያ ኣለካ ኣብቲ ዓዲ ሕጂ? ሰብ ምድንቋር እዩ ናተይ ከዓ፣ ሰብ ምጽላል። እወ፣ ሕጂ ሶሻል ሜድያ ክፍከተካ ድዩ? ሶሻል ሜድያ ኣሎ ድዩ? ሶሻል ሜድያ ሕጂ ቲክቶክ ዋላ ንመንግስቲ ጸሪፍካ ኣይትእሰርን ካብቲ ዓዲ፣ ጸገም የብልካ። እወ። ጸገም ዴሞክራሲ ኣሎ ማለት እዩ። ኖ፣ ኖ፣ ሕጂ ባራት ዘሎ ንፈልጦ ማለት፣ ንዓ ባር ኩስተ ኣለኹ እንታ ወዲ ከልቢ ተይለካስ ኖርማል እንዳሰሓቅካ ኢኻ ትመጽእ ማለት። ማነ እንታይ ኢለ ክመፀካ ፕረዚደንት እንዲ ኣነ እኮ ንሃገረ ክሓስብ ማስ ንባር ወዲ ባር ዋታታ ዝምልዮ ቻዳ ይባዝ ኣነ ብለካ ላይን ከም ሶሻል ሜድያ መፂኻ እታ ዝምልዮ ሲ ሙልዮ ደሓን ኮ ክስታይ ኮ ትሰርሕ ትቕበል ከለኻ። እንታይ? ያ ሕጂ ፋብሪካታት ገለ ገለ ፋብሪካ ገለ ይትፈልጥ እንኻ ገለ ፋብሪካ። ህዝቢ ኩሉ ክንመልሶ እንዲና ከም ሚድያ ግን ክቅፅላ ዘይብለን ኣብ ኤርትራ ምስ ኣተወና ምንም ምንም ሚድያ እዩ። ሚድያ ዳ ናትና ሚድያ ኢና ክንተክል። ሕጂ ብትኽክል ስምዐኒ ብትኽክል ከምዛ ህዝቢ ተቐቢልካ ዘሎ ህዝቢ ከምዚ ወደካ ክገብር ኣነ መደይ መደይ ክሰርሕ ሓቂ ክዛረብ። እንታይ መደብ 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 ስራሕ ወዲ ስራሕ ኣነ ፀገም የብለን መደብ ንስኻ ተግባር ሞያኻ እዩ ኖርማል። ስምዐኒ ከም ህዝቢ ክንምለስ ኢና ዓድና ኩልና ክንምለስ ኢና። ከም ሚድያ ከዓ ኣብ ኤርትራ ምስ ኣተዋ ከቃልሓን ክዕፅዋ ከም ዘለወን ነእውጅ ካብ ሕጂ ነእውጅ ከም ሚድያ። ና ኩሉ ሜድያ ዳ ክኣቱ ኣለዎ ሰብ ዳ ምንታይ ክነቃሕ። ኣያስካንን ዘለኻ ከመይ ገይረ ከትሕዘካ ደልየ ኣኽ እስኪ ኣበይ ኢኻ ዘለኻ? ኣብታ ፀጋ ዲኻ ዘለኻ? ሕጂ ገዛ ሞቱ ቁሩብ ቢራ ትሰታ። ጃካ ኣላትኒ እዚ ቻላ እዚ። ያ ሸላ ሓቢቢ ያ ሎሚ ዓመት ዳ ክንራኸብ ኢና ኣብ ገዛ 2025 ከይሓለፈ። ዋ ኣኺ ሓሊፋ እኮ ሕጂ ዳ 2026 እኮ መፂና ኣብቲ ጣውላ ዝሕዘሉ መሬት ገና እኳ ዘሎ 3 ወርሒ ኣሎ ገና ኣብዚኣስ ክንረኽበካ እየ። እንታይ ደሊኻ ትረኽበኒ? እንታይ? በል ኣነ ሕጂ ካብዚ ማስ ሚድያ ዋላ ትማሊ ምፃእ ክረኽቦም ዝደሊ ብሂገ ንዓኻ ጥራይ በቃ። እንታይ ማለት እዩ? ሕጂ እንታይ ኢኻ ትረኽበኒ? ክትቃፀፀኒ ወላ ስታይ? ሕሹኽ ሕሹኽ ኢለ ከፈርመካ ደሊ ሕሹኽ ኢለ እዚ ንዓይ ዋ ደሓን ደሓን ፈሊጠካ ኣለኹ ካብዞም ናይ ስልያ ካብዞም ሕማቕ ስልያ። ኖ ኖ ማለት እዚ ፅባሕ ቃል ዘይተዓፅፈሉ ነገር ኢሳያስ እንታይ ድዩ ገይርዎ? እንታይ ድዩ ገይርዎ? ምሽ ኸዱ ዋላ ሃገር ጥሒሶም ዋላ ገለ ንሽላ ምሽ ወፁ ሽዑ ሓንቲ ከም ዘይውፅኡ ይገርዎ ሰሚሩ እንድዒ ገለ ገይሩ ይሰድዎም። ተረዲእኻኒ? ናትካ ከዓ ዋላ ፅባሕ ኣብ ምእታውና ዘይተርፍ እንዲ ዘይትቕየር ሞት ወይ እዚኣ ከዓ ሞት ትብላ ከማን። እንታይ ናይ ከምዞም ናይ ኣትማን ሜዲሲን ኣብ መስተይ ክተእትወለይ ክትቀትለኒ? እንታይ ድዩ መደብካ? ኣለ ድዩ ከምኡ? ኣለዎ እዚ ናይ ተመን ዲታ ናይ ተመን ድዮም ዝገብሩ እዞም ጎንደር? እንታ ሎም መዓልቲ ዝሪኣ ዝነበርኩ ሓደ እዚ ተመሪዑ ወሲድዋስ 3 ወርሒ ምሉእስ ከየብላ ብጓል ኣመሊስዋ ገዛ። ከይረብኣ። ኣታ ፕረዚደንት ቀስ ኢልካ እዩ ዝግበር ቀስ ኢልካ ከምኡ ኢልካ ከይረብኣ በዓል ብጥሩ። ዋ። ብሓቂ። ዋይ ዝግዮ። እንታይ ድዩ ነዳ ከይዳ ሓቲታት እንታይ ድዩ ዝግበር ምስ ተመርዓኻ ኢላታስ እንታይ ማለት ኪ ትብል ኣዳኻ ጠፊእዋ እንታይ ከም ትብል በቃ ኮቦርታ ጥራይ ይቕንጠኒ ምሸት ምስ ቆረረ ያቶ። ዋ ዝፀገም ኣለዎ ባዕለገ መንግስቲ ያ ነበለ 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 ባዕለገ መንግስቲ ከዓ ጀሚሮም እዚኦም ኣታ እንታይ ኮንኩም ኣታ ተሓሳቦም ና ነረድኦም ዘለና። ና እዚ እውን ከም ዕላልና ላምፂና የድሓን ሓቢቢ ከመይ ከ እዚ ሙዚቃ በቃ ኣስሚርካ ኣሊኻ በቃ ካብ ሕጂ ሰብ ክሓስብ እምበር ኣሎ ሙዚቃ ክሰምዕ የብሉ። ያ ክዘናጋዕ ኣለዎ ሙዚቃ ዳ ክሰምዕ ኣለዎ ግን ተረዳኒ ብሙዚቃ ይትማረር ብሙዚቃ ይትሕሰብ ማለት እዩ ብሙዚቃ ተረዳኒ ሙዚቃ ተረዳኒ ኣብ ሓንጎልካስ በቃ ምሸለካ ከምዚ ክስታይ ኣይትቁረፆ ተረዳኒ ወላ እቲ ሙዚቃ ክትሰምዖ እንከለካ ተረዳኒ ከምዚ ኖርማል ንዓኻ ፍሬሽ ዝገብረካ ሙዚቃ ትሰምዕ ተረዳኒ ከምዚ ንዓኻ ዘጨንቐካ ግብ ዘብለካ ሃለዋትካ ዘጥፈልካ ሙዚቃ ተረዳኒ ከምዚ ጌም ሙዚቃ ተረዳኒ ስምዒታዊ ሙዚቃ ይትስማዕ ማለት እየ ማነ ጋዓርኪ ያ ስምዒታዊ ሙዚቃ ኣብ ስምዒት እዩ ዘትወካ ስኢሊ እዩ ዘስትየካ ስኢሊ እዩ። ሒዘካ እኮ ኣነ ሒዘካ እኮ ብዙሕ ኮለለ የብለካ ኣነ ሒዘካ። ያ። ሒዘካ ጨርሒ እንታይ ደኣ ዋ ኣንታ ኣነስ እንድዒ 3 መዓልቲ ጌርካ ኣለካ ኣብዛ ቦታ ዋላ እታ ናይ ቱቦ ናይ ታእሽሙ ናይ ማይ ድያ ናይ ገለ ትወርድ ኣብኣ ኣላ። ዋ ማይ ባ ክወርደና ማይ ኣባጅጎ ባህሪም በዚ እኮ ክወርዳ እንታ ተዓቢት። እሞ ዋላ ሲ ቦታ ሲ ቀየርካ 3 መዓልቲ ዋ ኮይና ጥራይ ሪኤካ እኮ ይበታሕቲ ዓቕለይ ፀይብኒ ሽንቲ ሽቓቃ ስኢነ ገለ ኢለ። ምስኪናይ ሙሌ ሓወይ መንግስተ ሰማይ ዋርስካ ኢኻ። ፀገም ድዩ ኣብዚ ክስታይ ኣነ ዋላ መስተ ተሰትኻ ምዳና ፀገም እዩ ኣብዛ ቢራ ገለ። ድሁል መንግስተ ሰማይ ዋርስካ ንዝመተ እኮ ኢኻ መንግስተ ሰማይ ዋርስካ ትብሎ። ደሓን እዚ ደኣ እዚ እኮ መስርሕ እኮ እዩ። ኣይፈለጥካና። ዳይ መስርሕ እንታይ እዚ ደኣ እሞ ከምኡ ዘይበሃል። ኣነ ሙዚቃ ክሰምዕ ስጋ ኣዴ ማርያም ሲልካ ኢኻ ንስኻ ቃልካ ኣይተኽብርን። እንታይ ዝብልስ መንግስተ ሰማይ ማለት ተዛሪቡ ተነገርካዮ እንታይ። ወሞ ሕጂ ካብ መንግስተ ሰማይ ካብ ሙታት ምትሳእ ማለት እኮ ዝመተ ሰብ ከመይ ጌርካ ኢኻ ተተስኦ? እዚ እኮ መስርሕ እኮ ይብለካ ኣሎ። ኦኬ፣ ዝተጋገየ ሕጊ ዝጠሓሰስ ምዉት እዩ ማለት እዩ። ዋ ኩላትና ጥሒስና ኢና መንግስተ ሰማይ የዋርሰና። ኣብ ምንታይ ኢና ዘለና? ኣብ ሕማቕ ኩነታት ኢና እኮ ዘለና። ንሕና ብህይወትና ዘለና ገለ እዩ ዝመስለካ ዘሎ። ንሕና ቀደም እኮ ሜትና ኢና። ሳክት ኣይተረድኦን እቲ ህዝቢ እምበር ሜትና ኢና ዘለና። ከመይ ጌርካ ሕጂ ተተስኦ እዩ መስርሕ እዩ። መንግስተ ሰማይ የዋርስኻ መስርሕ። ስምዓኒ ነሸላ። ከመይ ኣለባ ጉዳይ? እንታይ? ጉዳይ ጀርመንስ ከመይ ኣሎ? ጀርመን ከባቢ ተዘዋዊርካ ትፈልጥ ዶ? ናይ ነዊሕ ሃገር። ያ ኣለኒ 4 ወርሒ ገለ 5 ወርሒ ኣለኒ። እንታይ ኣለኒ? ዋላ ሓደ። ኢላ። መራሒና እንታይ ኮንካ ኢኻ ታሽሙ እንዴት? እሞ ጉዳይ ጀርመን ጽቡቕ ተሰላሲሉ ዶ? ከመይ ማለት? ኣታ ውግሮ እንድዩ ጀርመን ዘሎ፣ እንታይ ኢኻ ኮንካ እባ? መን ኣሎ ዲብ ጀርመን? ውግሮ፣ ውግሮ ኣሎ ጀርመን፣ ውግሮ። እንታይ ውግሮ እንታ? ነዚ ከይፈለጥኩም እውን ክንመርሕና መራሒና። ባ። ያ፣ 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 ከላ፣ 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 ከላ። እዚ ምርዋዕ፣ እዚ ምርዋዕ፣ እዚ ከላ። ኣብዚ ለዋነ ኣብዚ ጥቃያ ኣለኻ፣ እንዳ 10 ደቂቃ ካባይ። ኣንታ ከምኡ ትበል። ኣነ ስሰብ ኢልካ እንደ ጸጋግዓዮ፣ ባ። ከላ፣ ከላ፣ ቻው፣ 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 እሞ ቻው። ኣጋጣሚ ከዓ ኣነ ክወፅእ እንደ፣ ኣብቲኣ ሽወያ ሳይክል ገለ በፂሐ መፅእ፣ በዚ ኣላትኒ ጉዳይ ንእሽተይ። ያማን፣ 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 በቃ ጽቡቕ፣ ጽቡቕ መዓልቲ ይኹነልካ። ያማን ሙሌ ሓወይ፣ ያላ ብሩኽ ምሸት ሙሌ ሓወይ፣ ያላ፣ ያው። ሃገር ክንመርሓ ኢና፣ ግን እንድሕሪ ሸተት ኢልካ ካብታ ዘይደልያ ግን ቀንጢበ ይገድፈካ፣ ኣብታ ከም ናይ ሃይለ ስላሴ። ዋ፣ በዓል ሃይለ ስላሴ ዝገበርዎ እንዲዮም ጉድ ረኺብና ዘለና፣ ደሓን ጸገም የለን። ከምኡ ኣነ ኸዓ ከምኡ። ሰላምታ ሕጂ ንዓይ፣ ሰላምታ፣ ሰላምታ እያ። ክንገዝኦም ኢና ተሓባቢርና ኮይስ። ያላ ኩላትኩም ፋሚሊ ናተ፣ ያው ኩላትኩም ብናይ ሙሌ፣ ኩላትኩም ኤርትራውያን፣ ኩላትኩም ገልመ፣ ኩላትኩም ያው ህዝቢ ኢና። ብሩኽ ምሸት ይግበረልኩም። ማነ ዓርከይ፣ ያው ቻው። I love you so much። ያው ናሴ፣ ያው ፒስ፣ ያው ማን ኔክስት። ወዲ ማለያ፣ ወዲ ማለያ፣ ዓንዲ ዓቆ ጎርዘ በል ጥራሕ። ዓንዲ ዓቆ ጎርዘ በል ጥራሕ።